سيدي وتسعينا جميل جميل الراي اما سنه سرعته صلاه كنجمرينا الراي عن كفا بالليل نمامر حن صقم يلا سمع اب وولد ومنفس قدوس احد املاك بقدس سلاسين زامن وتماصن كهدا كسيطان بقدم ذاتم የቅዱስ ቤተክርስቲያን ተይትስሜ ማርያም ጽዮን ለዓለም ወለዓለም ዓለምና አክተከ ጀን ሰባከ نبارك كجن تامنا كنسلك جنا سبك كنجنا كجن كنلسم كقدس سجلك زلك سجد كل برك ولا كيت كناي كل لسان أنت وتاملاك أمالك توجي أجاز ونقص أملاك أنت لكل جس قال كل زنفس نسيوا كنا نبكم مهارنا قدس ولا كن زي بلان تمس سبت صلي كم زبالو قدوس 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 እግዚአብሔር አምላክና ዝነበርካ ዘለኻን ኩሉ ሕሊፍ ካድማን ዘለዓለም ዓለም ትነብር ካብ ምስራቅ ሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ሰዓት ለይቲ ባሪካ ብዛ መዓልቲ እዚኣ ዘብፅሕኻና ንስኻ ከመዛ መዓልቲ እዚኣ ድማ ባርኻልና ملاك قدس جبريل لي كادما ترادعنا نفس الدينا نفس باريخا ولتهي ودما ناي نفس عرفتها بلنا بسبع على أبونا أبراهام أبونا إسحاق أبونا يعقوب برلنا كلهم حزن عندما أتصانا نعلنا إذا مودعتها زي مودعتها كلنا أمو جابير أملاخنا كلنا حجي نبخا خنقرب مساخا خنعرى مقدخا خنحز نفس ما يكنت مدما صغارد عنا كلنا علمنا كنا تعدما السخالة وطالنا أب سمايات تنبر أبونا سمكاي قدس منكستخات تمسا فاركا خمتا أب سمايكم دمام دريكونا على تنجرانا لما حبنا نحنا نزبدلنا بدلنكم زحدقنا لهم بدلنا نعوسانا دقلنا أب كفاد احنا ننبر أفتنا يتأتونا منكسن حيلين كبرين نزل عالم ناتكاي ما أمين وزيت يا مريم بنا قدس جبريل ملا سلامتا سلام لك له حلنا خي دنقلي خي بسقاخون دنقلي خي هدي جابير صوات غيتا سراوي سلام لك له نسخكا نسبرختي خي فركر سخون برخ يوم تسقى جابير مساقي يوفست دس ولكي حتياتنا سريلنا نفتو ودخ يسوس كرسوس منتانا محرات لمن لنا امين يفتح ويشرك جنو املاك المران يسوس كرسوس غاندي كانت سراي حتيات دمساسي ابسول دلبر كسات ابران انتم ابي كانت توحيد يكونات قران سارو كسانات ببسمكم كن فتانون صحنه يرسيان رسكلوان سما جيو مهارن كرسوس مال 10 تخلته جيو مهارن كسو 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 أقول أبي قسيس بصلاتك قدس بزحل في محاركم بزمص خيح لكم بافن منفس قدوس كما سرحت تفتحكم من تقدسنا مريم محرنا كروس بلا سبت وقلت من تقدمنا كروس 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 من تقدمنا محرنا كروس ناس حاط الله توقيت كل عالم الحاس كأجزاء آب قتل نفسنا سجنا منفسنا تفوس نسخها بأحد ودخا بقيتنا نملخنا مدحنا يسوع كريستوس نبنا بيتروس نسخها وهي خبر الزخرة جانب بيت كريستياني كان طاينا يسوع الله دقيقة كانت خطوة كان أي كل يوم مفتح من قصة سمايات ناخذ بك يا مدري أسر كيف سمايت أسر خوني مدري فتح خير ما سمايت فتح خوني بل كان نسخها خاص وتنا نستن بلدك كلهم ببسمهم بقال منفس قدس تفتحنا تأزوت إنهم حتى إن بدن يمسخون كوا بقال باريخهم فلتاتن بدل فلتاتن يتبدلوا وقيتنا زما قلقل تخبطاتين هديتاتين حواتين حاتين هزني حلوة من تمحصن منكم وحاجاتين يم بدن يمسخون كنا يتعد باريخ فتحني باب سدس قدس أول منفس قدس تفتحنا تأزوت إنهم حتى إن بدن يمسخون بقال باريخهم تفتحون ومحاري بعد بزح مرات مفكر سبتخون كأجزابير أملخنا نعلم حتى تترهق ما يسوتنا نتنبارد كان الصحام تقبلنا إذا العالم هو برهان كون أبرهان لهم وقيتا كل حتى من هذا قال لهم نسخ لهم فكر سبي خامة جابير أملخنا بعل بزح مرات مع تكازر حق محرت كاز وزهد أدغنا عين باريخ حتى يسري لين كلهم سبتنا نتنبارد كون كبلن كمد قمنا دحنهم
وقيتا بنزاربون بنسرهم بنحاسبهم كلنا عخان تبدلنا كحد قلنا سريلنا نحسيلنا يقرب لنا እግዚአብሔር አምላኽና ንስኻለ ወሃብ ቀሰብ ኻም ቆይታ ተፈታሐና ነፃ ዝወጣና እንግበረና ንኹሉ ዝኻን ፍትሐየ ማዕጣተኛ ዝኾንና አይና አገልጋሊ ኻም ፍትሐኒ ኦ ጌታ ንሰሊቃና ጳጳሳትና ብጻባን ተን ዝክረኑ ጳጳስና በመቀለ ዝክሩ አምላኽና ብዙሕ ዓመታትን ንዊሕ ዘመናትን ብጽድቅ ሰላምን ሓለወና ኦ ጌታ መራሕቲ ሃገርን መሓደርትን ፍርሓት ስምካን ምስተዋዕልካን ጥበብካን መልአየ ኦ ጌታ ንሊቃና ጳጳሳትን የኤጲስቆጶሳትን ቀሳውስትን ዲያቆናትን አነኩት መዘመራንን ደናግልን መነኮሳትን ረዳን ጥዋርን ዘብለን ዘختማትን ሰቡትን አነስትን ያርገቱን ህፃናትን አብዛ ቅዱስ ቤተክርስቲያን ቆመም ዘሎን ዘሃን ኩሎም ዘክር እምነት ክርስቶስ አጽናዕዮም ነብስ ባሪያኻ ሁለት ህይወት ነብስ ኩሎም ሰማዕታት ነብሶም ሙሳ አብርሃም ይስሐቅ ያዕቆብን አንበር ናናም ካብ ኩሉ በደል መርገምን ካብ ካልእትን ካብ ሓስኻ መሓል ሙጋዝና ድሕንና ባኻለትም ርኽሰት ምስካዓትን ለወጥ ሃይማኖትን ምሳረማውያንን ካብ ምጥንባር አድሕነና ኦ ጌታ ጥበብን ኃይልን ልብን መስተዋዕልን አይምሮን ሃበልና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈጺምና ከም ንርሐቅ ግበረና ወጌታ ፍቃድካ ድሌትካን ኩሉ ሰዓት ፈጽም ሃበና ስምና መስኩልን ቅዱሳንን ሰማዕታትን ኣብ መንግስተ ሰማያት መጽሐፈይ ወጻሕ በልና ብጎይታና ኢየሱስ ክርስቶስ ምስልን መንፈስ ቅዱስን ምስጋናን ስልጣንን ብኡ ዘለካ ዘመን ኩሉ ሰዓት ዘለዓለም ዓለም አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ተሳሃለኒ እግዚኦ ተሳሃለኒ ነቸከለከለት ነፍሴ ስብሐት ወወዳሴ እግዚኦ አይረፍ ነፍሰ አመትከ ወለተ ሕይወት ነፍሰ ወለተ ሕይወት መንግስት ገነት መንግስት ሰማይ አርፈልና ምስ በዓል አቦና አብርሃም አቦና ይስሐቅ አቦና ያዕቆብ አንበረልና ሕዙናን ድማ ጻናና አልና ንበል አቡነ ዘበሰማያት السماوات نبر أبونا ድንካይ ቅድም መንግሥትኻ ትምጻእ ፈቃድካ ከምታ ብሰማይ ከበድማ ምድሪ ይኹን ናይሎት እንጀራና ሎሚ ሃበና ሓድና ንዝበደሉና በደሎም ከም ዝሓደግናሎ በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወአዴነ ቅድስት ድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር መሳኺ እዩ። ኦ ፍጽእቲ ደስ ይበልኪ ሓጢአትና ንኽሓድገልና ነፍሲ ትወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ወሰረይላቲ ለነፍስ የስማበስ ወሰረይላቲ ለነፍስ ስብሐት ወወዳሴ ነፍሰ አመትከ ወለተ ነፍሰ አመቱ ወለተ ሕይወት ምስ በዓል አቦና አብርሃም አቦና ይስሐቅ አቦና ያዕቆብ አንብረልና ኣብ የማንካ ቀምጠልና ሕዙናን ኩሎም ድማ አጸናንዓልና ኣብ ዳግማይ ሞትን ሓዘንን ብኻትን ድማ ሰውረልና ንሕና ድማ እግዚአብሔር አምላኽና ሓለፍቲ እምበር ኣብዚ ዓለም እዚኣ ነበርቲ ኮንና ጣፍና እስኻ ትርከበሉ መገዲ ክንስኻ ግዘና መልአካ ቅዱስ ገብርኤል ልኢካ ድማ ተራድአና ንዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎራብትና ድማ ሰላም ሃበና ሰማያት ትነብር ኣቦና
እንካይ ቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎ በደልና ናበሳና ይሕደገልና ኣብ ክፉ ኣድሕነና እምበር ኣብ ፈተና ይተትበና መንግሥትን ሓይልን ክብርን ንዘለዓለም ናትካ ይሟን ወኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለክለኹ እናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም እለክለኹ ንስኺ ኸበ ንስቲ ብርኽቲ ኢኺ ብረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልኪ ሓጢአትና ንኸዓድገልና ነፍቲ ወድኺ ኢየሱስ ክርስቶስ እንታና ምሕረት ለመነልና አሜን። አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ስብሐተ ወዳሴ አይደ ነፍሳመትከ ወለተዮ አልና ኣብ ዓለምና አውርዳ أقريرك سلام كعدنا أكعد قد ما ترادعن أبسمات تنبي لو ما بنانا بدلنا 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 بدلنا
وقالنا نمبر فتنا يتونا من قصتين حايلين كبرين زلالم ناتك إيمان واجد مريم ناقص كبرين ملا سلام لك الله لنا دنگلي بسكوان دنگلي هدك زيابير بيتا سراوي سلام لك كابان سبرفي فرقان كندرفي هو مدد تقا زيابير نساخي هو فسيتي داسي بل يادنا نهارقنا نفتو ودخي يذكر الصوت من دانا معلد من النامي وكايب نسبك بقلو يا بهر بلغم ومدانينا يسوع كريستوس بنت لنا مبوينا كما نبسو ما يجز وسمكان سور أبا ما يربط ويعبر وسقاهم سباتي سرا زيد زود زود بسمايات انقسك باللابد نبذ عمدك ولدت هيوات انت نبذ عمدك ولدت هيوات بنت ترزامتك ولا تيواد الرفت تانبتو يا بهر أملاكنا لنزامتك ولا تهوى هذا زامتك ولا تهوى هذا فتسهل نبزامتك ولديوان وخلو ترزق እግዚአብሔር አምላክና መቱ አባታትና ባሪያኻ ወለደይወት ለምነካ ንማልጠካናለና ኣብዚ ለምለመ ቦታ ናምናይ ዘለዓለም ህይወት ነብሳት ዕረፍቲ ክትህብ በቲ ትንሣኤ ዝመደብካዮ ዕለትካ ስጋ ብሕብረት ከተተንስእ በቲ ዘይሕቶ ተስፋኻ ድማ ሰማያት ከተውርሳ ንልምነካ ኣለና نبزامتك ولا سيوى نبزامتك ولا سيوى تمهارا وتسهى نبزامتك أقد نبزا حراقير كابزي مكر خالم باتن هبا سقاد متتزي أبير كاكتا تنسينا يسميات من قصة ما غتور سابنت نبسامتك ولا تيوات أنت نبسامتك ولا تيوات أنت نبسامتك ولا تيوات
አንተ እግዚአብሔር እለ ያፈቅሩከ መናህየ ወመናዝዝ ተሰበሙ ፈኑ መናህየ ወመናዝዝ ተሰበሙ ፈኑ መናህየ ወመናዝዝ ተሰበሙ ፈኑ ወይነከ ገብለከ ክርስቶስ ለከ ምስሌሁ በምስለ ቅዱስ ሰባት ኦም ሀረነ ክርስቶስ ኦም ሀረነ ክርስቶስ ኦም ሀረነ ክርስቶስ ኦም ሀረነ ክርስቶስ ኦም ሀረነ ክርስቶስ
كان أملاك فرياد نجرم كان زيو هلون محرتون مسكلنا هذا كريستيان مثل موتوا ولا تهيوتي خون للعالم آمين زي مواد بيدانوس تتمك بيدانوس وتسكت بيت مسال على النجوم توت يا توزايا توزيا زي موت سامتان امسال كميمة بسبا ونني وانا مدان تسال النجوم هذا سبحان وسبحان من فسكتوسي جن الفن والعالم علما آمين ليكن ليكن ቅዱስ ስሉስ እግዚአብሔር ተሳለነ ስብሐት ለእግዚአብሔር ويدا نعخا خلون نزيت الراملة أنا نملك بحيال خنكا قلت بحيال خنكا قويتا نين قوم مسقانا نوفي لنا البو زحمرت نين نفس فتاري از خنكا أملاك كرم من فتار عالم كاب عمل تولد كان مسقنا كالا تعرفنا نسخاب زي قوارد مسقانا بحلو سراويت ملا كانيخا زي تفتر حفاظ فتر كان زي تمرمريخا مسقانا خاصو قلت ببز نقر كاننا ممريخا زي تف برهانونا تسفخانا نعخا مسقانا كبرن قدسنا نقرب لنا وكيتا نحنا بردكا نطف نعخا يمسقن صوت
أبو العلو اللزوان كايس والإግዚአብሔር مستقدر على منقصها زمزقانا زي نسالساي جزينا بخا نقرب لنا زي لوتنا كل فترة دما بمرعان منفس رهني قالوا كل نفس فرهم لو نفسات ጻድቃን በአኻፀን ይዕም ዝነበሩ መናፍስቲ ዘምጥዎ መሓስም ኣበላት ካባና ዝህዳእካ ጥፍኣት ወደ ብሂወት ዝኾንካና ዘለዓለም ተስፋ ምድሓን ዘለዎ ፀጉዑን ዝኾንካና ንስኻ እቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለዎ ካብ ፀጋኻ እትሐዊ ነቶም ኣብ ፅኑዕ ማእሰር ዘሎ ምስኣቶም እትነብር ካብ ማእሰር ሞት ዝፈታሕኻ ዝናዞም ዝበኺን ዝናዞም ነቶም ዝፃመው ድማ መስቀሉ ዝብጀዎም ካባና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግን ኣለና ማሕደር ሂወት ምንጥኸ ንዕርፍ ባኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኦም ብምሕረት ክሃልው ኦ ጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ لومن كل ساعة نولد ولد زي ودا العالم ولا تولد زيها لك أهل ما أمين بلو ملاك زمان بلو بسلس أمان يلسمو مريم ولادتي راخم قاموا يعدلنا معنا محلت قسم لسلنا عرف باريغا ولتي وتقنت منكس سماع عرفلنا قوم زرابيت مطرع نفس قاسد دلنا كبير أملاخنا هادما يستوعي الأمور خطبنا موقيتا مسخات نبر هيوت سخات فتوى من قد حجنا خن ملال سايت قدفنا في سمايات نبر ربنا نبلنا توعك لنا سمكاي كدس مسخات مطاف غادك مطاف سمايكم ادمام على تنجرانا رمها ندودلنا بدلونا بحدنا انا وصاحب ننام برفتنا يتتونا من قصين حيلن كبر نزل على الناس قايم مامي ودينا غرسن كل مريم ناقص قبل من السلام سلام لك ناخذ نقول يا اخي أدق زيادة قيتها سراوي سلام لك اللخو مصري استبرخ كما تنكم برخي ومدد تنقى زيادة مساخي وفستيتي داسي بالكي حتياتنا نخاف بتودغي يسكر صوص من تانا محزة من لنا أمين سلسك دوس مهارن وسلس قدوس مهاكن سلس قدوس مهارن سلام لكل كمون منفس ጌታ እግዚአብሔር ኢየሱስ ክርስቶስ አምላኽናን ቅዱሳን ተመርተኻን ንጽሓና ዋርያት ካነ ዝንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኸ ይረኣዩ ንስኻትኩም ሰምዑ ዘለኹም ሰምዑ ዘለዩ ግናኸ ኣይሰምዑ እናታትኩም ግና ዘርእያ ዘለዋ ዓይንትኹም ሰምዓ ዘለዋ እዛምኩም ብጻትየን ዝበልካዮም ንኣናም ከማታቶም ቃል ቅዱስ ወንጌልካ ብጥባዕትን ሰምዐን ክሰርሕ ምጸሎት ቅዱሳን ብቕዓት ግበረና እዩ ወንጌል እግዚኦ ተስሃለ ወረስያ ድልው ለመንግሥት አያት
መገል ኃይሌ ወትጋ ተሳንየ በገሬ ወውረድከኒ መሬት ሞት አውረድከኒ ውስተ መሬት ሞት ከመገል ኃይሌ ወተጋር ወአውረድከኒ ውስተ መሬት ሞት ቅዱስ ማቴዎስ ቃለ ወልደ እግዚአብሔር ለዝም ጌራና ለ አምላክ ግለኺ ካሁን ግለኺ እግዚአብሔር ማጠንኩ ተጠጋ እግዚአብሔር ነሳ ቤታና መድኃኒያን ኢየሱስ ክርስቶስ ሐዋርያን አገልግሎት ማቴዎስ ምዕራፍ 10
ዑብ ጴጥሮስ መሊሱ እንሆ ንሕና ኩሉ ሓዲግና ስዒብናካ ኣሎና እንታይ ኮን ክንረክብ ኢና በሎም ኣቱም ዝሰዓብኩምኒ ወዲ ሰብ በታ ሓዳስ ዘመን ኣብ ዝፋን ክብሩ ዝቕመጠላ እዋን ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ ይብለኩም ኣለኹ ስለ ስመይ ኢሉ ኣባይቲ ኣሕዋት ኣሓት ኣቦ ኣዴ ሰበይቲ ውሉድ ግርሁ ዝሓደገ ኩሉ 100 ዕፅፊ ክረክብ እዩ ናይ ዘላለም ህይወት እውን ክወርስ እዩ ብዙሓት ቀዳሞት ዳሕሮት ክኾኑ እዮም ዳሕሮት ድማ ቀዳሞት ክኾኑ እዮም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ጎይታና ንደቀ መዛሙርቱ መንፈስ ቅዱስ ዘበአማን መጽሐፈ ኪዳን ዘነገሮሙ ለ10 ወክልኤተ ሐዋርያትም ቅድመ እንድኅረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሰ አመት ከወለተ ህይወት ለዓለመ ዓለም ቅዱስ ቅድስት ማርያም ተወልደ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ በዕፀነት መስቀል ተሰቅለ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተበሊተንሰ ምስጋና ናብ ሰማያት ዝዓረገ ብየማን ኣቡ ዝተቐመጠን ሕያዋንን ሙታን ክፈርድክም ብሓድሽ ክመጽእ እዩ ጎይታ ይቅረበለልና ምስጋና ንወልድ ምስጋና ንመንፈስ ቅዱስ ይሁን ለምን ኩሉ ሰዓት ንዘለዓለመ ዓለም አሜን አሜን ይኹነልና ቅዱስ ቅዱስ እግዚአብሔር ተሳለነ እግዚኦ እግዚአብሔር يا كل لمن رزقك
نبارك زماننا سمعنا فازات قال زورات مركز نعورات زمرها نحنكاسات تقري لم طمات ننتهي بحمام تتحزم حويني طمامات وزغن كيوم يموت زلفون طلمات كاسا غير برهان زفتر زي عرض تحي زي تفهم مبرهات كل سعب للغرزان زبر تحي بمد فتاون كل سلمات عالم زفتر ايوم زبن برهان تولد كان كل سقلت كان نرز ملس كان صيح كل دما ببزد ليا قديم كحل الاخذ زفتر كاب وكل قد عالم نمدرز فتر كان صغيخة كابتن تترى من عمرون كاب عمنا بزع عالم زي تلاك زهلاوي يزي زي فرسن زي مرمرين زي الرمان فزين زر كان نسخة مسكوني خاص مستنكري وقيتا من تدنا ورد كانوا ودسكا لنا انت يا አሜን ይበሉ መላእክተ ሰማይ በኪዳነ ቃሉ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በኋላ አምላክ ረበለልና ነፍስ ዴና ነፍስ ባሪያኻ ወለተ ይወድማ መንገነት መንግሥተ ሰማይ አርፈልና ስጋ ይዝበልዐ ደመ ይሰተ ምሳይ ክነብሪ አነ ብምስኡ ክነብር የልካ ኸሞ ባሪያኻ ድማ ኸላቢ ህይወታ ስጋኻ ዝበልዐ ደምካ ሰተየት የመኸም ቃልካ ምሳኻ እምብረልና ንሕዙናን ድማ አጻናንዓልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና ቅዱስ እግዚአብሔር አምላኽና ወዲ ሰብ መወዳእቱ እንተጸብቀይ መወዳእታ ኩልና ድማ ሰናይ ግበረልና ገጽካ ንሪኦሉ መገዲ ትሕዘና መልአካ ቅዱስ ገብርኤል ሊካ ድማ ተራዳእና ዝኩሉ ብዓለምና ንሪኦ ዘለና ሕማምን ወረውግእን ጥምየትን ሽግርን መከራን ድማ ንስኻ ኩሉ ብጽቡቕ ነገር ቀይለልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ተውፋ ድሕነና እምበራ ፈተና ይተትወና ምስትን ሓይልን ክብርን ዘለዓለም ናትካ እዩ አሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ በስቲ ደስ ይበልኪ ኃጢአትና ንኽሓድገልና ነፍቲ ወደ ኢየሱስ ክርስቶስ ምንታና ለምንል ሰለስተ ቅዱስ መሐረነ ሰለስ ቅዱስ መሐረነ ሰለስ ቅዱስ ሳለነ
ዝተመላኸ ወድን ማርያም ደስ ደስ ይበልኪ ደስ ይበልኪ ደስ ይበልኪ ደስ ናፎቅ ጸሊና ለምናን ኃጢአትና ምንተኻድገልና ንአብ ንወልድ ቃናን ይኹን ዓለም ዓለም አሜን። ተንስ كل ጎይታና እግዚአብሔር አምላኽና ታምርትኻን ንጽሕና ወርያትካን እዚ ንስኻትኩም ኻት ነቢያት ጻድቃን እንደለኻይ ራእይ ንስኻትኩም ሰምዑ ሰምዑን ኣታትኩም ግና ዝርእያ ዘሎ ኣዛንኩም ጻድት ንኣና እውን ሰማዕታቶም ጻድ ቅዱስ ክንሰርሕ ምጽዓት ግበረና ጸልዩ በእንተ ወንጌለ ቅዱስ ለመንግሥተ ሰማያት ጎይታ ካባኻ እንደልዮ ኣብንጽል እግዚአብሔር አምላክና ማተን ዝቆደመን ዓርፎም ተሓምቦ ጥፋውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስን ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ወመጻኒ ድንጋሴ ሞት ፍርሃት ወራድ ሐዘኒ ወደፈነኒ ጽልመት ወመጻኒ ድንጋሴ ሞት ፍርሃት ወራድ ሐዘኒ ወደፈነኒ ጽልመት ድንጋሴ ሞት ፍርሃት ወራድ ሐዘኒ ወደፈነኒ ጽልመት ወመጻኒ ድንጋሴ ሞት ፍርሃት ወራድ ሐዘኒ ወደፈነኒ ጽልመት ወመጻኒ ድንጋሴ ሞት ፍርሃት ወራድ ሐዘኒ ወደፈነኒ ጽልመት ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
تزينوا مرقس على ولده آب ክርስቶስ كل ጊዜ መሐረና كل ጊዜ ቅረባህ ለአምላኽ ይቅር ይበለልና ጸሎትና ይቀበለልና ነፍስ ባሪኡ ወለተ ህይወት ገነት መንግሥተ ሰማይ ያልፈልና ሞት ኢና እሞ ንሕና ድማ ህውሲ ሞት ክንገብር ምስ ተባዕሉ ይዓድለና እግዚኣብሔር ኣምላኽና ብሕቑፍኻ ክትነብር ነብሲ ሒዝና ክንመላለሳ ይትግደፈና ሰላም ካብ ዝሓልና መዓትካ ናብ ምሕረት ቁጣዕኻ ናብ ትዕግስቲ ትምለሰልና ንዓለም ብእታ ፈውሰ ምሕረትካ ክዓወላ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ዝወደልና ወይዘሎም ከም ዝሓደግናሎም በደልና ናበሰና ሓደገልና ካብ ባድሕና ነበረ ፈተና ይገጥመና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግል ብዝገኹን ድንግል እግዚአብሔር ጎይታ ሰራዊት ሰላም ለኪ ንስኺ ከበንስ ብርኽቲ ኢኺ ሰማዕተንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈቲቲ ደስ ይበልኪ ኃጢአትና ንኻድገና ነፍስ ወድኽ ኢየሱስ ክርስቶስ መንታና ምሕረት ለምንልና አሜን መንግሥቱን ጽድቅን ተበስር ዘወፌን ወፍየካ ኣለኹ መንግሥተ አምላክ ቀሪባላ እሞ እመኑን ተነስሑ البارغ نخب منقص العالم عالم كان أرقص أفعص حتى تأمتان يلبون زبل حويان كان أبو أمت دم وين حتتو المسيح حدث ولد ولد سوى حديقو كما تاين تاسبيتو عوي ورسام ونحو زرئي وقمل أتعوات نبروت قدامي ساتو حدقة خامت قال أيد ما ورثة حدقة حدقة ونمت قال سايكم وخا وعتي حدقي أي حدقة يوم دم تاسبيت أتي يوم أنا يرم موتات مس بيت من أفتخنا حيل أم لاتكم أيكونكم ياغيو ذات مستقم أب سمايات لو ملاك أملاك يا منبر أي مرعون أي مرعون ذات كم زت أبت بزعبا قط قاز الزارة مصحف مسيح لاخ أبراهام لاخ إسحاق أملاك يعقوب كم زت زارة بدو أي مبكم أرنس لاخ يوان إمبر أملاك موتات أيكونن خاتكم جنا أزيكم تجاوي اللهم الملسل اللو نأمن على كل وانجي هلو شروبيان وسلابيان يعرفون لتوس سبحانه يبلغ ቅዱስ ቅዱሳን እግዚአብሔር አብ ወወልድ ወመንፈስ ቅዱስ ويتانا نملخنا مدحينا يسوع كريستوس كم موتات مستنسن نفس سمايات كرم علاقو نهواريا زنقرب كم مصحفة جدان زيو سهلون محرتون مسكولنا حزب كريستيان مثل نفس أمت ولتي ودون لمن كل زعم العالم عالم آمين
ቅዱስ ኃያል ቅዱስ ሕያው ቅድስት ድንግል ማርያም ተወልደ ጌታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕሊ ዕንጨይቲ መስቀል ተሰቕለ ጌታ ይቅር በለልና። ቅዱስ እግዚአብሔር ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፈሊጡ ተንሥአ ምስጋና ናብ ሰማያት ዝዓረገ ብየማነ አቡኡ ዝተቐመጠ ንሕያዋትን ፍታትን ክፈርቅን ብሓድሽ ክመጽእ ጌታ ይቅር በለልና። ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩትዎ ለአምላክነ መድሓን ነብስና ንዝኾንካ ንዘይትልወጥ ናኻ ናብ መሰረት ጥበብና ንዓቀባል ማምና ንዓይሊ ልበናና ዘብርሃኸልና ጥልማት ሕልና ካብናትካ ይምሮ ዝኸለልካና ንስኻ ኢኻ እቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ሕተታት ጠፈየ እዚ ዝጠፍአ ደለኻዮ ብሞት ወድኻ እንተበጅኻዮ ጎይታ ምእንቲ ዝንሕና ባለጥካ ነመስግነካ ኣለና ንስየብብ ወድሰ ህይወት ቤታና ሳልሳይ ጊዜ ውዳሴ ነቅርበልካ ኣለና ነብሲ ትሕሳስ ዝርኢ ንጭኖቅ መንፈስ ሸለል ዘይበለነቶም እንተሰዱ ዝቕበሎም ዝረዶምን ነቶም ኣብ ረግረግ ሓጢኣት وحيتهم زساقوا مدحان انتم يا زحل نقعزوا قال لهم عاركم ايمان ان طارقان زمسكر لهم نصحان محضر يوم بصدق نزوع وسمعين ولد كداني نزالينا سامعرا مسكانا من اسنقبا فسنا بتقان حيلن كتكون زتخلا بيت كريستيان كون عمر حزب او غيتا كي عرفنا لسعنا اخانا ودسنا ابو امثال منقصتها بلباتنا نمثلالنا باخان بفخان بيتانا ኢየሱስ ክርስቶስ ምስጋና ጽናትን ሙዘለካ ለምን ኩሉ ሰዓት ስብሐት ወዘላለም አሜን በሉ መላእክት لنا سنمتنا عم فسقا سددنا نادن هوكادن كدار حقل تفاكل تابعين كان كتبهم للمن سنة علم بمرزافة وسمرتك عاولا
ومدمع مدري يخون جرانا لما حب ودرنا بعد احنا ربنا يجد ولنا يسلم حايلن كبن الزلالة وعدنا قدسنا المريم الملاك سلام لك ناخذ انجلي خيب تاخذ انجلي خيب ادق جابير بيدا دراسة كمان تدرس لكل وقيت እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርት ካነፃህና ባሪያት ካነዚ ንስኻት ምትሪ ወዘሎም ክርእዩ ብዙሓት ነቢያትን ጻድቃን ዘለዩ ግና ኸይር ኣይነዚ ንስኻትኩም ሰምዑ ዘሎም ሰምዑ ዘለዩ ግና ኸ ሰምዑ ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዘንኩም ብፅባት እየን ዝበልካ ምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕ ክንሰርሕ ምፅረት ቅዱሳን ብቕዓት ግበረና መንግሥተ ሰማያት كمسائر مواليه وكما سجى قدام كما هو يفري كمسائر مواليه وكما سجى قدام كما هو يفري كمشاعر مواليه وكما سجى قدام كما هو يفري
كما سائر مواليه وكما تقي قدام كما هو يفارق كذاك كما سبس كما سائر مواليه وكما تقي قدام كما هو ቅዱስ ዜናሁ ለእግዚእነ መድኃኒነ ማቴዎስ ቃለ ወልድ እግዚአብሔር ስብሐት ለከ ክርስቶስ አረና ከም ቃልካ አድማ ተሳው ሃይማኖት አፍረን ገድኻን ንሕዞ ሰማይ ንጥምቀሉ ግበረልና ታሪኻን አያት መንግስት ተርፈልና ከም ቅዱሳን ካጸምብረልና አንድም አጸናናልና መላካ ቅዱስ ገድማ ካብ ነፍሲ ጥፋት ካብ ስጋ ጉዳት ሓሉ ሐዋርያት ዝመሃር ናይለት እንጌራና ሎማ ሃበና ናህሉ ዝበደሉና በደሎም ከም ዝሓደግናሎም በተሳና ኣብ ኩሉ ክፋት ሕና በረኸትና ይደትወና ብስን ሃይልን ክብርን ዘላለና ካይማሚ ወዴና ድንግል ማርያም ገብረ መላሳም ሰላም ለክሎ አላህ ድንግልኺ ብስጋሆም ድንግልኺ አደ እግዚአብሔር ቤታ ሰራዊ ሰላም ለክሎ ንስኺ ኸበነ ትብረኺ በረማህከምኩም ብረኺዩ ኦም ለዘጠጋ እግዚአብሔር ምዛኺዩ ኦም ደስ ይበልኪ አያትና አፍሰልና ወደ ኢየሱስ ክርስቶስ እንታናም ሀዘምልና አሜን ነው ወንጌል መንግስተ ሰማያት ጽድቆ ጻውፈን ነጎይታና መድኃኒና ኢየሱስ ክርስቶስ ሐዋርያ ነገርጋን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ወንጌል ማቴዎስ ምዕራፍ 25 ካብ ፍቅዲ 1 ክሳብ 40 መንግስተ ሰማያት መመብራህተን ሒዘን መርዓዊ ክቕበላ ዝመፃ 10 ደናግል ትመስል ካብ እተን 10 እተን 5 ዓያሱ እተን 5 ከዓ ለባማት ነበራ እተን ዓያሱ እተን ቀንዲለን ወሲደን ዘይቲ ዘይተማልአ እተን ለባማት ግና መምስ ቀንዲለን ዘይቲ ኣብ ጢንአን ዝተማልአ ነበራ መርዓዊ ምስ ደንጎየ ድማ ኩለን ተታኺሰን ደቀሳ ፍርቂ ለይቲ ምስ ኮነ እንሆ መርዓዊ ክትቅበሉ ውፁ ዝብል መፀዋዕታን ዕልልታን ኮነ ሽዑ ኩለን እተን ደናግል ተንሲአን ቀቀንዲለን አሰናደዋ እተን ዓያሱ ነተን ለባማት መባርህትና ክጠፋእና ደልየን እሞ ካብ ዘይቲ ክንግዳ ሃባና በልአን እተን ለባማት ግና ናቶም ዝሸጡ ደኣ ኸድክን
ንርእስኽን ተሻየጣ እምበር ንኣናን ንኣኻትክንን ዝኣክል የብልናን ኢለን መለሳለን። ክዕድጋ መስከዳ እቲ መርዓዊ መፀ እተን ተዳልየን ዝጸንሓ ድማ መስኡ ናብ መርዓ ኣተዋ። ማዕጾ ድማ ተዓጽዌ ድሓር እተን ዝተረፋ ደናግል መጽአን ኦ ጐይታ ኣርሕወና ኾታ በላ። ንሱ ግና ብሓቂ ኣይፈልጠክንን እየ እብለክን ኣለኹ ኢሉ መለሰለን። እምበኣርሲ እቲ ወዲ ሰብ ዝመጸሉ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጐይታና ንደቀ መዛሙርቱ። ምናብ ዘባማን ወናምን ወልድ ወናምን መንፈሰ ቅዱስ طبعاً مرخو بزهان أدينا قلوة فتحات تكافلوا تاناد صنحهم كما ياللهم سلام እግዚአብሔር ኣብዘ ዘለኹም ንዓኻትኩም ይኹን። እግዚአብሔር ኣምላኽና ከነብጽሖ ዝጸናሕና ጸሎት መሃራ እግዚኦ ለነፍስ ዓመትከ ወለተ ህይወት መናህየ ወመናዝዘ ለሰብኦ ምፈኑ ሕዝና ንስድራ ቤት ድማ ናዛዝን መጻናንዕን መንፈስ ስደድ እናበልና ኢና ክንጽሊ ጸኒሕና እሞ ደሰምዕ ኣምላኽ እቲ ዝምልስ ኣምላኽ ድማ ጸሎትና ሰሚዑ ድማ ነድየና ኣብ የማኑ ምስ ቅዱሳኑ ተቐምጣልና ሕዝናን ድማ እግዚአብሔር ከም ቃሉ ከጻናንዓልና ድማ ሰናይ ፍቓዱ ይኹነልና። እቲ ኣብዚ ኣብ ቤተ ክርስቲያን ውሽጢ ትግበር ዝግብኦ ጸሎት ወዲእና ኣለና። ሕጂ ግና ሕዙናን መጻናንዒ ኩልና ድማ መዳለዊ ዝኸውን ምኽንያቱ እዛ ሳንዱቕ ኩልና እዛ መጸዋዕታ ኩልና እሞ ኣቦና ኣበይ መርጌታ ሰመራ ኣብ ድማ ቃል ወንጌል ክምህረና እሞ ንዕኦም ተዛራቢ ልሳን ንዓና ድማ ሰማዓ እዝኒ ድማ ይሃበና። ስለ ኩሉ እግዚአብሔር ምስጋና ይብጽሐዮ። ጽኒልና ናብቲ ዝንገር ቃል ክንኣቱ ኢና። ስለ ኩሉ እግዚአብሔር ምስጋና ይብጽሐዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ቤተሰብ ዝኸበርኩም ኩልኹም ነዚ ኣገልግሎት እዚ ኣብ ርሑቕ ከም ቀረባ ኣብ ዘለኹሞ ብኣንቃዕድዎን ብጥብዓትን ትከታተልዎ ዘለኹም ቅዱስ እግዚአብሔር ኣምላኽና በዚ ሰዓት እዚ ኣብ ዙርያ መቕደሱ ደው ኢልና ናይ ኣዴና ጸሎቶምታን ከነብጽሕ ዝፈቐደ ልዑለ ባህሪ ፈጣሪና ናይ ባህሪ ምስጋና የብጽሐዮ። ኣዴና ወለተ ህይወት ኣብ ተራሕወ ገነት ኣብ ተነጽፈ ዕረፍቲ ዘለዓለማዊ ህይወት ይዕርፈልና። ንኩልኹም ስድራ ቤት ከዓ ንቅዱሳን ዝናዘዘ ንቅዱሳን ዘጸናንዐ እግዚአብሔር ይደብስኩም፣ እግዚአብሔር የጸናንዕኹም። ነዚ ሓዘን እዚ ከዓ ብሓጎስ ለውጠልኩም። ኩልና ከዓ ኣዝዩ ርሑቕን ሃንደበታውን ዝኾነ መገሻ በጀካ ሓደ
متلع لبهاري እግዚአብሔር أملاخنا ማንም ይኹን ማንም ክፈልጦ ዘይክእል ዝነገሰ ይኹን ዝጠበሰ ዝዓበየ ይኹን ዝነዓሰ ክበጽሖ ዘይክእል አንደበታዊ ዝኾነ መገሻ ኣለና እሞ ነዚ መገሻ እዚ ከም ፈቃድ እግዚአብሔር ተዳሊናሉ ክንጸንሕ እግዚአብሔር ዘስተውዕሎ እምሮ ይሃበና አሜን ኩሉ ክገበር ዝጸንሐ ጸሎት ናይ ሙታን ጸሎት ብዛዕባ وموت سجان استفلينا بسم عدينا ولا تهوت كمون كم تبونا بكش ولدت نساء قال صلنا سنحو سدرابيت زي قبو حزن حزينهم نفسهم كي يقدو زي قبو حزن حزينكم نفسهم كي تقدو زي قبو حزن حزينكم مسبات كي تكايامو زي بز قبو حزن حزينكم نسبة تاريخهم كي تبعسو قبو حزن حزينكم كاب እግዚአብሔር ደበሳን ብጽንና ዕልሚ እንተ ክትረኽቡ ዝሕግዝ ጸሎት እዩ እቲ ሳልሳይ ጸሎት ከዓ ንዓና ነዞም ዘለና ናይ ንስሐና ግዜ ከመይ ጌርና ከምጥቀመሉ እግዚአብሔር ጸጋ ክህበና እዩ ዝወሃብ ንባባት ግን ንዓና ንሰማዕቲ ጥራይ እዩ እንትዚ ካብቲ ዝነብእ ተነበ ሰለስተ ወንጌላት ትድሕሪ ኩሉ ዘንበብዎ ኣቦታትና ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 25 ካብ 1 ክሳብ 13 እዩ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝመጻ 10 ደናግል ትመስል ካባታተን ከዓ እተን 5 ዓያሱ እተን 5 ግና ለባማት እየን እተን ዓያሱ ቀቀንዴለን ወሲደን ዘይቲ ኣይተማላአን እተን ለባማት ገና መምስ ቀንዴለን ዘይቲ ኣብጢነአን ተማላአ መርዓዊ ምስ ደንጎየ ገና ኩለን ትኽስበላ ደቀሳውን ብርቅ ለይቲ ምስ ኮነ ገና ጭራሕ ምራሕ ኮነ እንሆ መርዓዊ ክትቀበላ ውፃ ሽዑ እተን ደናግል ኩለን ተሲአን ቀቀንዴለን ኣዳለዋ እተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና በለአን እተን ለባማት ከዓ ኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን ትዕድጋ ምስ ከዳ እቲ መርዓዊ መጸ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ ማዕጾ ድማ ተዓጽወ ድሓር እተን ዝተረፋ ደናግል መጺአን ጐይታይ ክፈተና ኾታ በላ ንሱ ግና መሊሱ ብሓቂ ብሓቂ እብለክን ኣለኹ ኣይፈልጠክን በለን ካብዚ ከም ዝሰውረና በኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጥን ኢኹም እሞ ንቑሑ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጐይታ ንደቀ መዛሙርቱ ኣብዛ ቅድስቲ ሰዓት ሰማያዊ ቃል ሰማይን ምድርን ክሓልፍ ዘይሓልፍ ቃል እንተተሰሚዕናዮ እንተተዓዚዝናዮ እንተ ኣተግቢርናዮ ኣገር ህያዋን ገነት መንግስተ ሰማያት ከእትወና ዝኽእል ሸለል እንተኢልናዮ ከዓ ጽባሕ ክንፍረደሉ ንኽእል መለኮታዊ ቃል ናይ መወዳእታ በኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ስለዚ ብኸመይ ኢና ክንነቅሕ ስለምንታይ ኢና ንነቅሕ ንቕሓትና ኣብ ቅድሚ ኣምላኽ ቅቡል ዝኸውን ብኸመይ እንተነቂሕና እዩ ብምሳሌ ገይሩ ነጊሩና እዩ ኣብ ጥቕሲ 1 ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዩ ተሰሪዑ ዘሎ ቀንዲ ኣርእስትና ከዓ ቁፅሪ 13 እምበኣርከ ስለዚ እታ ወዲ ሰብ ዝመጸላ ሰዓት መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ጐይታኹም ጐይታ ስጋኹም ጐይታ ነፍስኹም ጐይታ ስልጣንኩም ጐይታ ገዛኹም ጐይታ ንብረትኩም ኣበየናይ ሰዓት ከም ዝመጽእ ኣበየናይ ግዜ ከም ዝመጽእ ኣይትፈልጡን ኢኹም እሞ ንቑሑ ኢሉ እግዚኣብሔር ዝቕበሎ ንቕሓት
ካብ ፍርዲ ዘድሕን ንቕሓት ንመንግስቲ ሰማያት ዘእቱ ንቕሓት ከነቅሕ እግዚአብሔር ብጸጉ ይደግፈና። ሽዑ መንግስቲ ሰማያት ቀቀንዲለን ሒዘን ዝመጻ መርዓዊ ክቕበላ ዝመጻ 10 ደናግል ትመስል። ጎይታናን መድሓኒናን ኢየሱስ ክርስቶስ ወንጌል ክምህር ከሎ ንነፍሲ ወከፍ ከም ዝርዳእ ገይሩ ይምህር ስለ ዝነበረ ወንጌል ንኹሉ ርዱእ እዩ። ምክንያቱ ንደቂ ኣንስትዮ ነዴታት ክምህር ከሎ ብሓሩጭን ማይ ብሒቁን ገይሩ ንወንጌል ይምስላ። ስለዚ ስራሕክን ስለ ዝኾነ መዓልታዊ ስለ ትገብርኦ ቀልጢፉ ይርዳእክን። ኣብ መንጎ ሕሩጭን ማይ ብሒቁን ኣብ መንጎ ብኹዕን መባኹዕትን ዘሎ ፍልልይ እንታይ እዩ? ከምኡውን ንሓረስቶት ክምህር ከሎ ብዘርእን ብዘራእን ገይሩ ይነግሮም። መዓልታዊ ክዘርኡ ክዓጽዱ ስርሖም ስለ ዝኾነ መንግስቲ ሰማያት ዘርኢ ክዘርእ ዝወፈረ ዘራኢ መስል ዘርኢ ትመስል እንዳበለ ይምህሮም። ንነጋዶ ንሸቃጦን ብመክሊትን ብዲናርን ብወርቅን ብብሩርን እንዳገበረ ይምህሮም። ምክንያት መዓልታዊ ስርሖም ስለ ዝኾነ እዩ። ነቶም ጸሓፍቲ ሕግን መምህራንን ከዓ ብነቢያትን ብኦሪትን ብመጽሓፍትን ገይሩ ኣብ ሕግኹም እንታይ ይብል ኣሎ? ኣብ ሕግኹም ከምዚ እዩ ዝብል እንዳበለ ይምህሮም ነበረ እዩ። ስለዚ ብስራት ወንጌል መንግስቲ ሰማያት ንኹሉ ርዱእ ገይሩ እዩ ጎይታ ኢየሱስ ክርስቶስ መሲልዎ። ስለዚ መንግስቲ ሰማያት መርዓዊ ክቕበላ ዝመጻ 10 ደናግል እዩ። እዘን 10 ደናግል ኩለን ቀቀንዴለን ሒዘን መጻ እዩ። ብዙሕ ዘመሳሰለን ነገር ኣሎ። ብብዙሕ ተመሳሲልካ ኣብቲ ቀንድን ወሳንን ነገር ተተፈላለኻ ግን ኣዝዩ ከቢድ እዩ። ስለዚ ኩለን ቀቀንዴለን ሒዘን መጻ እዩ ዝብል ኩለን ከዓ ደናግል ነበራ ኢሉ ወንጌል መስኪርለን ኢሉ ኩለን ከዓ ቀቀንዴለን ሒዘን መጻ እዩ። ኩለን ከዓ መርዓዊ ክቕበላ ነቂሐን ነበራ እዩ። ገለ ዝፈላለየን ነገር ግን ኣሎ ኢሉ ተን 5 ለባማት ተን 5 ግን ሓግዙንስ ተን 5 ለባማት ተን 5 ግን ኣያሱ ቃል ሕይወት የስማዓልና ካብ ዕሽነት እግዚአብሔር ይስተረና። ብስጋ ክንሓስቦ ከለና ዓሻ ዝበሃል ኣእምሮኡ ጽቡቕ ገይሩ ዘይሓስብ እዩ። ኣብ ቃል እግዚአብሔር ግን ዓሻ ዝበሃል ነዚ መገሻ እዚ ከይተዳለወ ዝጸንሐ ዘበለ ኩሉ ዓሻ እዩ። ካብኡ ይሰውረና እግዚአብሔር። እተን 5 ግን ዓያሱ ነበራ እዩ። ስለዚ ቀንዴል ዘይቲ ዘይብሉ ቀንዴል ሒዘን መርዓዊ ክጽበያ ክሳብ ፍርቂ ለይቲ ጸንሓ እዩ። እተን 5 ግን ደናግል ለባማት እየን። ለባማት ዘብለን ከዓ እቲ ቀንዴል ብዘይ ዘይቲ ከም ዘይበርህ እቲ መብራህቲ እንደዘይበርሂ ከዓ ናብቲ መርዓ ናይቲ ገንሸል ክሳተፋ ከም ዘይፍቀደለን ኣጸቢቐን ፈልጠየን። ስለዚ ነቲ ቀንዴለን ዘይቲ መሊኦን እየን መጽየን። ተን 10 ግን ቀንዴል ገዚአን እየን ዘይቲ ግን ኣይነበሮን። ስለዚ ቅበላ ምስ መጻ መርዓዊ ደንጎየ እንታይ ማለት እዩ? መርዓዊ ደንጎየ እንተኾይኑ ብሰዓቱ ናብ ግዚኡን ዘይመጸ ንዓና ንንስሓ ዝወሃበና ግዜ እዩ። መርዓዊ ደንጎየ ማለት እግዚአብሔር እኽል ታርፍ ንንስሓ ዝኸውን ግዜ ይህበና እዩ። ሐዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ 3 ቁጽሪ 9 እግዚአብሔር ሲ ሓንቲ ነፍሲ ክትጠፍእ ስለ ዘይፈቱ ኩሉ ሰብ ከዓ ናብ ህይወት ክበጽሕ ስለ ዝደሊ ምእንታኻትኩም ምእንቲ ክትንስሑ ይጽበየኩም ኣሎ እምበር ከምቶም ገሊኣቶም ዝድንጉ ዝመስሎም ንተስፍኡ ኣየደንጉዮን እዩ። ዓልቲ እግዚአብሔር ገና ከም ሰራቂ ትመጽእ ኣላ። ሽዑ ሓይልታት ሰማያት ዋዕዋዕ ኢሉ ክሓልፍ ምድሪ ከዓ ከም ሽምዓ ክትመክኽ እያ። ንሕና ገና ጽድቂ ዝነብረሉ ሓድሽ ሰማይ ሓድሽ ምድሪ ንጽበ ኣሎና። ስለዚ መርዓዊ ደንጎየ ማለት እቲ ንሕና ዝድንጉ ዝመስለና እቲ ንሕና ነዳናጉዮ ግዜ ጽባሕ ድሕር ጽባሕ ንዓመታ ክንሳሕ እዚ ምስ ገበርኩ
إذا أمازون دي زلنا نابلنا نمخانيو كله إزي مرعوي دونغوي نتنحنا ننسحان دونغويو مجلس خجبري مرعوي دونغوي شعو فرق ليت مسكونة راح مراح تسمعي إزي راح مراح زي ناج أو تاج راح مراح ناي تعسى راح مراح يو كابز خمس سورنا يو لذي أفهموموت مسمسخا وأنا إذا خجبر نيرني كمز زي مثلاً إلنا نمسو نجر سلزي اللي إذا راح مراح زي مدلاو كمز دليو سلزي فرق ليتي مرعوي مسيو تبهيلو أفدق الدراش تخفيتو اللبامات زيتي مليون وسلز أنا حاك أنديلن بقربا دريهو أنديلن سلز برهغا أبت مرعخ أتوا تفقيد اللن زعبير مستن لبامات يصمبرنا اتن عياسو جن اتقنديل مبرها أبيو اتقنديل مبرها مس أبيك أنديل زي برها أنا بتمرعت جنشل كأتو أي كإلني لازم تعني لنن الجهن كابتنات كن زيتي أبانا كأنديلنا كتأفئ دلي زعبير يسورنا القدس وانجيل انت إزبلنا اتي أباها زلو برهان عيني سألمات كي كون تتنكغيون اتي تريلو عيني سألمي تغيهلو تتنكغيون لنا لذي معنا ينبر ترفي يبلنان لذي حدا بزقبرو حدا منقست أملاح كورس أي كإلن نفس وكفنا ككم قبرو يزفده اتعلوه هدقوا كندولو دا بجاق تحلف أي تغيلن يعني لذي كيدا أبتعدا غازي شوت وزيتي يالو تريقوم نيركن يخن كابو عديكن نسايب تعدقا مسكدا معزو تعزي تابير زستوعلو أمري هبنا نين السحا قزيه نووحي كوان تغنى مودعتا قنالو أملاخ فكاريو ناي فقر قزيه نووحي كوان تغنى فقري بفردي زتكالو قزيه خاا كمزي ناتو እግዚአብሔር መሐርን ለዋህንዩ ንሓጥ ከም ጻድቕ ግን ኣይሪኦኒ ስለዚ ተን ተዳልየን ጸንሓ ኣትየን ተመሊሰን ዕዳጋ ኸይደን ዓዲገን ምስ መጻ ግን ዘበን ንስሓ ተወዲኡ ዘበን ምሕረት ተወዲኡ ማዕጾ ንስሓ ተወዲኡ ማዕጾ ምጽባይ ተወዲኡ ታይ ተኸፊቱ ጸኒሑ ማዕጾ ፍርዲ ተኸፊቱ ጸኒሑ ስለዚ ንሕና ደናግሊና ምስኡ ነይርና ንዑ ንጽበ ነይርና ኢለን ይሓስባ ስለ ዝነበራ ዋሕኩሕን ወይታይ ክፈተና ኢለኖ ብሓቂ እብለክን ኣለኹ ኣይፈልጠክኒ ካብዚ ከም ዝሰውረና እግዚኣብሔር ብሓቂ ኣይፈልጠክን የበለን እዚ ምስ በለ እምበኣር እታ ናይ መወዳእታ ርእስትና እዚ እንድሕር ኮይኑ እምበኣር እታ ጐይታኹም ዝመጸላ ወዲ ሰብ ዝመጸላ መዓልቲ ኣይትፈልጡን ኢኹም እሞ ንቕሑ እዩ ስለዚ ቅድስቲ ቤተ ክርስቲያን ዘይቲ ማለት ብቅድስና ነይረን ብድንግልና ነይረን እምነት ነይርወን ንእግዚአብሔር የገልገላ ነይረን ሓንቲ ዘይቲ ብምጉዳለን እትሕደ የውፅን እዩ ዘይቲ ኸ ንምንታይ እዩ ዝውክል እንተኢልና ከምቲ ቅድስቲ ቤተ ክርስቲያን ኣቐሚጣቶ ዘላ ዘይቲ እንታይ እዩ ወኪሉ ዘሎ ሃይማኖት ምስ ምግባር ንጽህና ስጋ ምስ ንጽህና ነፍሲ ፍቕሪ ምስ ተስፋ ምሕረት ምስ ትዕግስቲ ጸሎት ብዘይትም ክሕቲ ተን ደናግል ዘይተን ኣዳልየን ተባሂለን ዘለዋ ነዚ ሓሙሽተ ነገራት ዘማልኣ እየን ክደግመን እየ ዘይቲ ተባሂሉ ዘሎ ሃይማኖት ምስ ምግባር ንጽህና ስጋ ምስ ንጽህና ነፍሲ ፍቕሪ ምስ ተስፋ ምሕረት ምስ ትዕግስቲ ጸሎት ምስ ትምክሕቲ ፍቕሬታ ጸሎት ብዘይ ትምክሕቲ ዝሓዛ እዚአን ተን ለባማት ይበሃላ ማለት ስለዚ እምነት ሒዘን ስነ ምግባር ዘይሓዛ ንጽህና ስጋ ሒዘን ንጽህና ነፍሲ ዘይብለን ፍቕሪ ሒዘን ተስፋ ዘይብለን ምሕረት ሒዘን ትዕግስቲ ዘይብለን ጸሎት ክጽልያ ከለዋ ብትምክሕቲ ዝተመልአ ጸሎት ዝጽልያ እዚአን ሓያሹ ተባሂለን
ኣብዚ ከም ዝሰውረና እዩ ስለዚ ሐዋርያ ቅዱስ ጳውሎስ ናብ ተሰሎንቄ ብዛዕባ ምጽአት ጎይታ ክገልጸልና ከሎ ኣብ ምዕራፍ 5 ቁጽሪ 3 ክሳብ 9 ዘሎ ኣስፊሑ ዝርዝር እንታይ እዩ ዝብል ሰላምን ደሓንን ክብሉ ከለዉ ኢሉ ከምቲ ንጥንስቲ ቅልውላው ዝሕዛ ሽዑ ጥፍኣት ብድንገት ይመጾም ከተውን ኣይከምልጡን እዮም እግዚአብሔር እኹል ዝኾነ ናይ ንስሓ ግዜ ሂብና ሞት ንዓይ ኣይምልከትን እዩ መገሻ ንዓይ ኣይምልከትን እዩ ኣነ ንእሽተየ ዘለኹ ኣነ ኣብኡ ኣይበጻሕኩን እናበሉ ከለዉ እንታይ ኢሉ ሰላምን ደሓን እዩ እንዳበሉ ከለዉ ወንጌላዊ ቅዱስ ሉቃስ ኣስፊሑ ጽሒፍዎ ኣሎ ነፍሰይ ብልዒ ነፍሰይ ስተይ ነፍሰይ ተሓጐሲ ነፍሰይ የዕርፊ ንኩሉ ግዜ ዝኾኑ ድልቢ ተዳሊል ክሎሞ ነፍሰይ ተሓጐሲ ክብላ ከሎ ብሃንደበት ግን እንታይ ኢሉ ኣተዓሻ ሎሚ ንነፍስኻ ከወስድዋ ይደልዩ ኣለዉ እሞ እዚ ዝደለብካዮ ሃብትስ ንመን ክኾነካ እዩ ስለዚ ሰላምን ደሓንን እዩ እናበሉ ከለዉ ከምቲ ንጥንስቲ ቅልውላው ሃንደበት ዝመጻ ከምኡ ከዓ ሃንደበት ጥፍኣት ክመጾም እዩ ነቶም ንፃዋዒት እግዚአብሔር ንንስሓ እግዚአብሔር ዘባኖም ሂቦም ሸለሊሎም ዝነብሩ ማለት እዩ ንስኻትኩም ገና ኢሉ ንስኻትኩም ገና ኣሕዋተየ ኩላትኩም ደቂ ብርሃንን ደቂ መዓልትን ኢኹሞ እታ መዓልቲ እቲኣ ከም ሰራኢ ከይትመጻኩም ኣብ ጸልማት ኣይኮንኩምን ዘለኹም እሞ ንሕና ናይ ለይትን ናይ ጸልማትን ኣይኮንናን ብስኣቶም ይጸንበረና ንስኻትኩም ገና ደቂ ብርሃንን ደቂ መዓልትን ኢኹም ብርሃን ከሎ ኣፍ ደገ ንስሓ ተኸፊቱ ከሎ ኣፍ ደገ ምሕረት እግዚአብሔር ተኸፊቱ ከሎ ንንስሓን ንእግዚአብሔር ዕራቕን ናብ እግዚአብሔር ናብ ሕቑፍ እግዚአብሔር ምእታውን ተዳሊኹም ስለ ዝጸናሐኩም ንስኻትኩም ደቂ ብርሃንን ደቂ መዓልትን ኢኹም ክብሪ ንዝኽርስሙ ይኹን ስለዚ ክልተ ነገር እዩ ከምቶም ሰላምን ደሓንን እንዳበሉ ከለዉ ድንገት ዝመጾም ኣሎ ኢሉ ኣይከምልጡን እዮም ኢሉ ዋላ እምነት ኣይንበሮ ምስ እግዚአብሔር እምነት ህላዊ እግዚአብሔር ዋላ ኣይእመኑ እዚ ፃዋዒት ዝኽመጽእ ከሎ ኣነ እምነት ኣይነበረንን ስለዚ ንዓይ ብሞት ስጋ ክጽዋዓኒ ዝኽእል ሓይሊ የለን ኢሉ ከመኻኒ ዝኽእል ዋላ ሓደ ፍጡር የልቦን ስለዚ ንስኻትኩም ግና ይብል ኣሎ ደቂ ብርሃንን ደቂ መዓልትን ኢኹም ኢሉ ኣብ ቁጽሪ 6 ኣስዕብ ኣቢሉ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ስለዚ ኣርእስተና ንቕሑ ሰዓቱን ግዜኡን ኣይትፈልጥዎን ኢኹም ንቕሑ ዝብል ነበረ እንታይ ወሲኹ ሕጂ ከዓ ተጠንቀቑ እዩ እዚ እንታይ ኮይና ተጠንቀቑን ንቕሑን ምክንያቱ ደጊም ንንቃሕን ንጠንቀቕ እምበር ከምቶም ካልኦት ኣይንደቅስ ቁጽሪ 7 እቶም ዝድቅሱስ ብለይቲኦም ዝድቅሱ እቶም ዝሰኽሩ እውን ብለይቲኦም ዝሰኽሩ እዩ እንታይ ማለት እዩ እቲ ለይቲ ዝተዋህበና ብስጋ ከነዕርፈሉ ብነፍሲ ከዓ ከነዕርፈሉ መዓልቲ ስራሕ ስጋ ጥራይ ኢና ንሰርሓሉ ለይቲ ግን ስራሕ ነፍሲ ኢና ንሰርሓሉ ልቢ ኣምላኽ ዳዊት ፍርቂ ለይቲ ለውሃትካ ፍርድኻ ክነግርሲ ፍርቂ ለይቲ ንምስጋናኻ ይትስእ እዩ ስለዚ ከምቶም ብለይቲ ድቃስ ጥራይ ዝጥቀምሉ ከምቶም ንለይቲ ንስኽራን ዝጥቀምሉ ከምኣቶም ኣይትኾኑ ከምኣቶም ኣይኮንኩም ንሕና ገና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ተስፋ ምድሓን እውን ከም ኣኽሊል ኣብ ርእስና ደፊእና ተኸዲና ንቁም ንሕና ገና ደቂ መዓልትን ደቂ ብርሃንን ስለ ዝኾንና ነቲ ተስፋ ምድሓን ኣብ ጎይታ ኢየሱስ ክርስቶስ ኣብ መዓልቲ ጽውዓ እንረኽቦ ተጠንቂቕና ንጽናሕ እዩ ኣብ መወዳእታ ጎይታ ኢየሱስ ክርስቶስ ኣብ ፈተና ከይተኣትውስ ንቑሕን ጸልይን ኢሉ ንደቀ መዛሙርቱ እንድሕር ዘይጸሊና እንደዘይተጠንቂቕና እንደዘይነቂሕና እዚ ሃንደበት ክመጽእ ከም ዝኽእል ስለዚ ቅድስቲ ቤተ ክርስቲያንና ኣብ ቅድሚ እግዚአብሔር ኣብ ቅድሚ ሰብን ናይ ኣዴና ወለተ ህይወት ሞት ሕልው እዩ ኢላ ትምስክሮ እዚ መዓልቲ እዚ ከም ዝመጽእ ፈሊጠን ብንስሓ ብቅዱስ ቁርባን ተዳልየን ዝነብራ ኣደ ብምዃነን
ቅድስ ቤተ ክርስቲያን ነዚ ምስክር ዝትህብ ኣብ መዓልቲ መፀዋዕታ ቤተ ክርስቲያን ኣብ ናይ ነፍሲ ወከፍ ስርዓተ ሙታን ቤተ ክርስቲያን እዚ ምስክርነት እዚ ክትምስክር ኣለዋ እዚ ምስክርነት እዚ ክትምስክር ተዳኣ ኮይና ከዓ እቲ ተፀዊዒ ዘሎ ወይ ተፀዊዒ ዘሎ ኣቦ ይኹን ኣደ ሓዊ ይኹን ሓፍቲ ከም ፍቃድ እግዚኣብሔር ብግቡእ ተዳልዩ ምዝፀንሕ ጥራይ እዩ ስለዚ ጽባሕ ንጎ ክንጽዋዕ ከለና እዚ ምስክርነት እዚ ኣብ ምድሪ ብቅድስቲ ቤተ ክርስቲያን ኣብ ቅድሚ ኣምላኽ ከዓ ከም ፍቃድ ደይ ተዳልይኹም ፀንሕኩም ኢኹም እሞ ናብ ናይ ዘለኣለም ሂወት ውረሱ ምእንቲ ክብለና ኩሉ ግዜ ተጠንቂቕና ክንፀንሕ እግዚኣብሔር ዘስተውዕል ኣእምሮ ይሃበና እዩ ሐዋርያ ቅዱስ ጴጥሮስ ኣብ ምዕራፍ 5 ቁፅሪ 8 ዲያብሎስ ትመጻርርትኹም ዝውሕጦ ደልዩ ከም ዝጓዝማ አንበሳ ይዘውር ኣሎ እሞ ተጠንቀቑ ንቕሑ ኣብ እምነት ፀኒዕኩም ተቃወምዎ ስለዚ ሰይጣን ኣብ ፍቅሪ ክንነብር ኣብ ቅድስና ክንነብር ኣብ ሂወት ክንነብር ኣብ ንስሓ ክንነብር ኣብ ቅዱስ ቁርባን ክንነብር ኣይደልን እዩ ከመይ መሳቂቲ ይደሊ መፋርድቲ ይደሊ እቶም ተዳልዮም ዘይፀንሑ ኣብ መዓልቲ ፍርዲ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለዓለም ኪዱ ናይ ዘለዓለም ኩነንየ ኪዱ ስለ ዝበሃሉ ሰይጣን ዲያብሎስ ተመጻረርትኹም ዝውሕጦ ደልዩ ከም ዝጓዝማ አንበሳ ይዘውር ኣሎ ንገለ ብፅልኢ ንገለ ብስስዕቲ ንገለ ብጥልመት ንገለ ብርክሰት ንገለ ብፍርሃት ንገለ ብትዕቢት ቁፅሪ ዘይብሉ መሰናኸላት ገይሩ ዝውሕጦ ደልዩ ከም ዝጓዝማ አንበሳ ይዘውር ኣሎ ሓደ ዓቢ ተስፋ ሂብና እቲ ናብ ናይ ዘለዓለም ክብሩ ዝፀዋዓኩም ኣምላኽ ኩሉ ፀጋ ግን ቁሩብ ግዜ ሓሳረ መከራ ምስ ፀገብኩም ንሱ ከፅንዓኩም ክስርተኩም ክፍፅመኩም ከፅንዓኩም እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣፅዋር ኣምላኽ ልበሱ ኢሉ ተጠንቂቕና ክንፀንሕ ምእንቲ እታ መዓልቲ እቲኣ ሰዓታን ኣበየናይ ግዜ ከም ዝመፅእ ኣይትፈልጡን እዩ ፍርቂ መዓልቲ ወይ ፍርቂ ለይቲ ንግሆ ወይ ምሸት ኣብ ካልኣይ ሕልዋ ሳልሳይ ናይ ለይቲ ኣበየናይ ከም ዝመፅእ ኣይትፈልጡን ኢኹም እሞ ንቑሕን ተጠንቀቑን ጸልዩን ይብለና ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና ነዴና ኣዴና ወለተ ህይወት ኣብ ተራሕወ ገነት ኣብ ተነጽፈ ዕረፍቲ ዘለኣለማዊ ህይወት ኣብ ሕቑፉ ኣብርሃምን ይስሐቅን ያዕቆብን የንበረልና ንኩልኩም ስድራ ቤት ከዓ ደበሳ ቅዱሳን ይደብስኩም ቅዱሳን ዘጽንዐ እግዚአብሔር የጽንዕኩም ነዚ ሓዘን እዚ ከዓ ብደበስ ብሓጎስ ይለውጠልኩም ኩልና ከዓ መገሻ ኣለና ኣዝዩ ርሑቕ ዝኾነ መገሻ ኣለና ትገሺኢኹም ካብቲ ዝቐረበ ንስራሕ ኣብ ኣውቶቡስ ኣብ ባቡር ስቀል ኮለናስ ናይ ኣውቶቡስ ዘይብሉ ኣብ ኣውቶቡስ ስቀል ሰብ የብልናን ርሑቕ ዝኾነ መገሻ ኣለና ስንቂ ዘድልዮ መገሻ ኣለና ተለቂሕኻ ክትገሾ ዘይትኽእል መገሻ ኣለና ከምዚ ክንሰምዖ ፀናሕና በጃ ክንበሃባና ምስ ተባህለ ንዓና ንዓኻትክን ኣይኣክልን እዩ ተባህለሉ ስለዚ ኣዝዩ ርሑቕ ዝኾነ መገሻ ኣለና አንደበታዊ ዝኾነ መገሻ ኣለና መገሻና መገሻ ምድሪ ኣይኮነን ኣብዚ ዓለም ዘሎ ኣብ ኣህጉራት መገሻ ኣይኮነን ብኣየርን ብባቡርን ኣይኮነን መገሻ ኣለና ከምቲ ደቂ ዘመን ዝብልዎ ዘለው ንሰማይ ትድይበሉ ብሮኬት እውን ኣይኮነን ስለዚ መገሻና መገሻ ሰማይ እዩ መገሻና መገሻ ኣምላኽ እዩ መገሻና መገሻ ነፍሲ እዩ መገሻና ኣብ ቅድሚ እቲ ሰማይን ምድርን ዝፈጠረ ንዘለዓለም መንግስቱ መወዳእታን መጀመርታን ዘይብሉ ዘለዓለማዊ ንጉስ ንቐርበሉ መገሻ ይጽበየና ኣለሞ ነዚ መገሻ እዚ ኣስተውዒልና ተዓጢቕና ተዳሊና ክንጸንሕ ምእንቲ ንቑሑን ተጠንቀቑን ጸልዩን ንብለና ኣለሞ ተጠንቂቕና ክንጸንሕ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ተኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን
أبصرها سيون أبلع القدسان أبوتاتنا هاريات كم زوردة حجون أبلع لين أبلع لخلهم اسفن دربن كوينيرد ثلاث سمو زاوير استبارخن تقدسن يكون ندينا زل علما هوتي عرفلنا بدقامين سدرابيتك دبسا قدسان يدبسكم قالنا أيو حدا أسا مئة قالنا تعلم قالنا أجاي تعلم من عنا كرا تعلم من عنا دم لنا تنح أو ما جاء خم ذل ما فلت علوهن أدينا قربان أتنو ما أنا يو آمين نتذكر أو بيت يا بيهر نبرت أو تبيت يا بيهر تنساب النسحاب قربان تنبر نبرت استغاتكم نما بالنسحاب قربان كتنبرو يا بيهر يحجزكم تمرقة نعهم يقهم أبزي بركات أبسماي دما نصدقي يقصر لكم እግዚአብሔር አምላኽና እሞ ምናልባት ብስድራቤት ወይ ታሪኽ ህይወት ወይ ዝኾነ ሓበሬታ እንተሎ ናብ ስድራቤት ከነሕልፎ ኢና ሕጂ እሞ ድሕሪኡ ተሪፍና ዘሎ ግዜ ድማ እግዚአብሔር መገድና መገዲ ሰላም ገሩ ኣብቲ ግቡእ ሓመድ ኣዳም እንልብሰለን ብድሓን ከብፅሓና ሰናይ ፍቓዱ ይኹነልና ኣብዚኣ ክንመፅእ ንኽእል ኢና حضركم حصير تاريخ هيوت نادينا وزارو عملو سوغروز غابير مسكبيد حزن تاريخ هيوت وزارو عملو سوغروز غابير كنكافلكم نفكر أدينا عباينان حفتنان أمونان حتننان محزنان وزارو عملو سوغروز غابير إنكاب كبرات ولدا أتو قبرز جابهر ولد ميكائيل كابديا ويزورو زودي حيلون علت إسران حدن تقمتي تشعت ميتن سلسان حموشتن عمت مرت أو اسمرا توليدا مس عبيت حوان حفتان كعبيت أبو بني اشتوى مس عرفوا أبو مس بني اشتوى مس عرفوا
ሓላፍነት ምእላይ ኣዲኣን ሃፍታን ንሳን ናብ ዓቢ ሓዋ ኣቶ ገብረኣብ ኮነ ኣምለሱ እታ ዝነኣሰት ናይ ስድራ ቤት ብምዃና በዲኣን ኣሕዋታን እንዳተሓብሓበት ናይ ንእስነት ዕድሚኣ ኣብ ቤት ትምህርቲ ገዛ ከንሻ እንዳተማሃረት ኣብ ኣስመራ ኣብያ ወይዘሮ ኣምለሱ ብ1950 ናብ ኣዲስ ኣበባ ከይዳ ኣብኡ ከዓ ናይ ህይወት መጻምዳ ነፍስሄር ኣቶ ርእሶም ዘገርግስ ተራኺባ ኣብ ጥቅምቲ 27 ما أسرو نسسق شوعتن عام قاب علت عرفتي كبر بعل بيتا أب تشعن عشر شعتن ويزورو أملسو ناب أسمرا تمليسا أو خا كلت قلعو وليدا أدى سلسة قلعو شدشتا دك اندما مسكبور بعل بيتا نفسير رؤسهم نبرد نفسير أتو رؤسهم نبيت السبو كاب أسمرا ناب أديس أبابا وسدوم أبي إثيوبيا خنبرو خلو جن ويزورو أملسو سدرا بيتا بهلن كبرن إيرترا نقطعقوبن ቋንቋ ትግርኛ ጥራሕ ኣብ ገዛ ክዝረብ ብምግባር ንደቃ ባህሎምን ቋንቋኦምን ከማዕብሉ ጌራቶም ነዚ እምነቶም ዋላ ናብ ደቂ ደቃውን ንከሓልፍ ዘይሕለል ፃዕሪ ካብ ዕለት ዕረፍታ ጌራ ብብዙሓት መቅርባን ደቃ ከዓ ልግስናን ንዓይ ጣዕመኒ ዘይትብል ኣርሒቃ ትሓስብ እንዳ ምንባራ ትፍለጥ እንትዝከርን ወይዘሮ ኣምለሱ ኣብ ቤት ትምህርቲ ብጣዕሚ ቅድስቲ ስለ ዝነበረት ንደቃ ኣብ ትምህርቲ ክሰቅጡ ብዙሕ ብምትዕባብ ዘይሓልል ፃዕሪ ትገብር ነይራ መርኣያ ናይዚ ከዓ ምስ በዓልቲ ቤታ ነፍስሄር ኣቶ ርእሶም ብምስምማዕ ንደቃ ኣብ ንኡስ ዕድሚኦም ናብ ህንዲ ብምስዳድ ኣምሂሮምን ድሕሪኡ ናብ ሕቡራት መንግስቲ ኣሜሪካ ኣምፂኦም ትምህርቶም ተፈፅሉ ብዙሕ ፃዕሪ ገይራ ወይዘሮ ኣምለሱ በዓልቲ ቤታ ነፍስሄር ኣቶ ርእሶም መጀመርታ ብ1984 ደቆም ንኽሪኡ ዳሒ ምምፃእ ብ1996 ጠቕሊሎም ብምምፃእ ምስ ደቂ ደቆምን ክነብሩ ጀሚሮም ኣብ ምዕባይ ደቂ ወዶም በይሉልን ድልሞንን ከዓ ኣቦን ኣደም ብምዃን ኣብዮሞ ሓጊዞሞ ወይዘሮ ኣምለሱ ትዕግስተኛ ኣኽባሪት ባህሊ ኤርትራን ኣሜሪካን ኮይና ደቂ ምግብን ካልእ ናይ ገዛ ስራሕታት እንዳሰርሐት ትዕንግሎም ነይራ ብሓፈሽኡ ነዚ ኩሉ ደቃ ትገብረሎም ዝነበረት ምእላይን ምፅዋትን ምምሃርን ፍቅሪ ስድራ ቤትን ምኽባር ዓበይትን ንኩልና ካብ ኣእምሮና ዘይሃስስ ተዘክሮታት ሓዲጋትልና ወይዘሮ ኣምለሱ ሓቀኛ ለጋስን ብኩሉ ፍትውትን ኣድያ ነይራ ብዝተፈላለየ ኣጋጣሚ ተረኽበዋ ሰባት ብሓቂ ይፈትዋን ድንቕዋን ነይሮም ልዕሊ ኩሉ ኣብ እምነታ ፅንዓትን መዓልታዊ መፅሓፍ ቅዱስ ካልኦት ሃይማኖት መፅሓፍትን ኣብ ምምባብ ግዚኣ ተሕልፎ ነበረት ነዚ እምነት እዚ ከዓ ናብ ደቃን ንክተሕልፎ ዘይሓልል ፃዕሪ ትገብር ነይራ ወይዘሮ ኣምለሱ
ሕጉስን ጥዕናን ዝመልኦ ህይወት ትነብር ድሕሪ ምንባራ እዚ ሓደራ ናይ ነዊሕ ሕማም እዋን ሕማም ካብ ዕለት ጥሪ 15 2021 ዓመተ ምህረት ኣብ መበል 85 ዓመት ዕድሜኣ ዓሪፋ ወይዘሮ ኣምለሱ ገብረ እግዚአብሔር ንደቃ ኤደን በረኸትን መሓብታ ሃና ደቃ በይሉል ሆን መርከብ ቅሳነት ኣብርሃም ሰናይ ገዲፋ ካብዚ ዓለም ተፈልያትና ወትሩ ካብ ልብና ይትፍለን እያ እግዚአብሔር ኣብ ይፍራ ኣሜን ከምዚ ሕጂ ክንሪኦ ዝፀናሕና ናይ ዕጣን ትትክን ላዕሊ ዝኸይድ ፀናሐ ኣዴና ከኣኒ ከምኡ ከም ትትክን ላዕሊ ኣብ መንግስቲ ሰማያት ከም ዘላ ንኣምን ንዕኡ ኣሚንና ከዓ ንፀናናዕ እዚ ኣብ ቀረባ ዘለኹም ኣብ ደገ ኮፍ ኢልኩም ዘለኹም ሕጂ እውን ደገ ኣብ ርሑቕ ከተማታት ዘለኹም ኣሕዋትና ኣዕሩኽትና ፈተውትና ኣዝማድና ንዕኡ ኣሚንኩም ተናንዑ With heavy hearts, we share the memory of the remarkable life of Amlasu Gebre እግዚአብሔር. She is our beloved mother, wife, grandmother, sister, aunt, and friend to us all. Amlasu was born on October 21st, 1935 to Ato Gebre እግዚአብሔር, Wilde Mikiel, and Wezoro Zodi Halu, Asmara. She had a brother and sister, the youngest of 3 children. With her father passing when she was a young child, Amlasu's brother Gabraab became a caretaker, assuming the role as father to his sister. As a result, Amlasu would attend school in Geza Kinisha and lived her teenage and young adult years in Asmara. In 1950, Wezoro Amlasu moved to Addis Ababa where she would meet her forever husband Ato Rosom Zerbergish. They married on October 27, 1952, and were married for 67 years until Ato Rosom's passing in 2019. Life together was good, and eventually they moved back to Asmara, where Amlasu would give birth to her 2 children, Aiden and Barak. Subsequently, Amlasu moved again to Addis Ababa, raising her children. Amlasu was always proud of her heritage and prioritized traditional Eritrean traditions and culture while living in Ethiopia. Living in Ethiopia never stopped Wezoro Amlasu from teaching her descendants Tigrinya and Gez, which she insisted on speaking at home. She is remembered by many as a generous, selfless, thoughtful mother to her children, family, and those around her. Wezoro Amlasu's legacy is also remembered by her values of education. She was willing to go through many lengths to provide her children with the best education. Wezoro Amlasu believed strongly that pursuing higher education and thinking for yourself was the gateway to a better life. Wezoro Amlasu and her husband Ato Rosom would make the ultimate sacrifice and decided to send their 2 children to India to attend boarding school. Upon her children's completion of high school in India, they would move to Los Angeles to pursue college degrees and the American dream. Wezoro Amlasu and Ato Rosom would make their first trip to the United States in 1984 to see their children. Wezoro Amlasu and her husband Ato Rosom would make several trips between Ethiopia and the US before moving to the States in 1996 for the birth of their first grandchild. Highly involved in raising her grandchildren, Wezoro Amlasu was gentle, traditional, and understanding of American culture. She would spend many days cooking, feeding her grandchildren, changing diapers, and teaching them Tigrinya. Wezoro Amlasu taught her grandchildren to love their parents, respect their elders, and cherish their customs and traditions. Her grandchildren will hold those memories fondly. Our mother was very generous, caring, gentle, thoughtful, and loved by all. Most of all, Wezoro Amlasu was a woman of great faith
who spent most of her days in prayer and loved God. She would pass down her faithful practices to those closest to her. During her life, Wazara Amlasu never complained about her health condition, despite many complications she faced. But instead, she would thank God for every single day He gave her on earth. We know that she can now rest in the presence of her Creator, along her beloved husband. Wazara Amlasu lived a happy and long life, passing away at age 85 on January 15, 2001. Wazara Amlasu was survived by her children, Aiden, Barakat, her grandchildren, Belman, her sister Hannah, among her nephews and nieces. She will be missed dearly. May God have mercy on her.